ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት ምስ ኲናት እስራኤልን ሓማስን ብዝተሓሓዝ ዘሎ ሓድሽ ዜናታት፣ ኣብ እስራኤል መንበሪ ቤት ኤርትራውያን ስድራ ቤታት ብሮኬት ምዕናዉ ምሕባሩን መግለጺ ሓንቲ ካብ ሓለፍቲ ውድብ ሕቡራት ሃገራት ንመንግስቲ ኢትዮጵያ ብምቁጥዑ ሂብዎ ዘሎ መልስን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ንእስራኤል እዚ ኲናት ካብ ዝጅምር ኣትሒዙ ብቓልዕ ደገፈን ካብ ዘስምዓ ሃገራት ዝኾና ኣሜሪካ፣ ብሪጣንያን ፈረንሳን ሕጂ እውን ዝተፈላለየ መግለጺታት ዝህባ ዘለዋ ኮይነን፣ ኣሜሪካን ብሪጣንያን ድማ ሚኒስተራት ወጻኢ ጉዳያተን ናብታ ሃገር ሰዲደን ኣለዋ። ዓባይ ብሪጣንያ ሚኒስተር ወጻኢ ጉዳያታ ጄምስ ክሌቨርሊ ኣብ እስራኤል ዘሎ ኮይኑ፣ ሕቡራት መንግስታት ኣሜሪካ ሚኒስተር ወጻኢ ጉዳያታ ኣንቶኒ ብሊንከን እውን ኣብ እስራኤል እዩ ዝርከብ። ኣንቶኒ ብሊንከን ኣብ እስራኤል ኣብ ዝሃቦ መግለጺ፣ ነቲ ሓማስ ብቐዳም ዝፈጸሞ መጥቃዕቲ ድሕሪ ምኹናን፣ ብወገን መንግስቲ እስራኤል ብዛዕባ እቲ ዝተፈጸመ ስእልታት ከም ዝተዋህቦም ክገልጽ እንከሎ፣ ብዛዕባ እቲ ስእልታት ኣብ ዝተሓተተሉ እዋን፣ ዝኾነ ሰብ ክሓስቦ ካብ ዝኽእል ንላዕሊ እዩ። በጢት ዝተሃረሙ ዕሸላት፣ ብሓዊ ዝተቓጸሉ መንእሰያት፣ በቃ እቲ ዝኸፍአ ክትግምቶ እትኽእል ነገራት። ሓማስ ከኣ ንሲቪላውያን ከም መከላኸሊ ምጥቃሙ ይቕጽል ኣሎ ክብል እንከሎ፣ ምስ ቀዳማይ ሚኒስተር እስራኤል ቤንያሚን ናታንያሁ ኣብ ዝተራኸበሉ እዋን ድማ፣ ብዛዕባ እቲ ብሓማስ ቀዳም ዘጋጠመ ምስ ውልቁ እውን ዝተሓሓዝ ዝኽርታት ዘለዓዕል ከም ዝነበረ ብምግላጽ፣ ንባዕሉ ንሱ ኣይሁዳዊ ብምዃኑ፣ ስድራ ቤቱ ሓደ እዋን ካብቲ ኣብ ካልኣይ ኲናት ዓለም ዝነበረ ምጽናት ዓሌት ዘምለጡ ምዃኖም ድሕሪ ምዝራብ፣ ንሓማስ ኮኒኑ፣ ኣሜሪካ ክሳብ ዘላ እስራኤል በይና ኣይትኸውን እያ ክብል ኣብ ጎኒ እስራኤል ምዃኖም ደጊሙ ተዛሪቡ። ብተወሳኺ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን፣ እቲ ኣብ መንጎ ሓማስን እስራኤልን ዘሎ ኲናት ናብ ካልእ ዞባታት ከየስፋሕፍሕ ንምክልኻሉ ኣሜሪካ ጻዕርታታ ክትዕቢ ምዃና ክገልጽ እንከሎ፣ ድሕርቲ ናይ እስራኤል ጻንሖቱ ድማ ናብ ጆርዳን ብምኻድ ምስ ንጉስ ዓብዱላህን ፕሬዚደንት ምምሕዳር ፍልስጤም ማሕሙድ ዓባስን ድሕሪ ምዝራብ፣ ምስ ካልኦት መራሕቲ ማእከላይ ምብራቕ ክዘራረብ መገሽኡ ክቕጽል ምዃኑ ሓቢሩ። ፈረንሳ ብወገና ብዛዕባ እዚ ኣብ እስራኤል ኣጋጢሙ ዘሎ ኩነታት ኣመልኪታ ኣውጺኣቶ ኣብ ዘላ መግለጺ፣ ኣብ ልዕሊ ሓማስ ከም ግብረ ሽበራዊ ውድብ ሕጋዊ መስርሕ ክትወስድ ወሲና ኣላ። ፕሬዚደንት ፈረንሳ ኢማኑዌል ማክሮን ኣብቲ ዝሃቦ መግለጺ፣ 17 ዜጋታት ፈረንሳ ሓማስ መጥቃዕቲ ካብ ዝፍጽም ኣበይ ከም ዘለዉ ከም ዘይፍለጡ ድሕሪ ምሕባር፣ 13 ዜጋታት ፈረንሳ ግን ህይወቶም ከም ዝሰኣኑ ገሊጹ። ማክሮን ኣብቲ ብሓሙስ ዝሃቦ መግለጺ፣ ሓማስ ኣብ ልዕሊ እስራኤል ዕዉር ቀታሊ ጽልኢ ዘለዎ ክብል እንከሎ፣ እስራኤል ንነብሳ ክትከላኸል መሰል ኣለዋ ኢሉ። ኣብ ሃገራዊ ቴሌቪዥን ፈረንሳ ኣብ ዝሃቦ መግለጺ፣ ሓማስ ሞት ህዝቢ እስራኤል ዝደሊ ግብረ ሽበራዊ ትካል እዩ ክብል እውን ገሊጽዎ። ንሱ ወሲኹ፣ ኣብቲ ዞባ ዘሎ ጸጥታ፣ ጸጥታዊ ውሕስነት እስራኤልን ፍልስጤምን ዘጠቓለለ ክኸውን ኣለዎ ክብል እዩ ተዛሪቡ። ምስዚ ብዝተሓሓዝ ከኣ ናይ ፈረንሳ ላዕለዋይ ጸረ ግብረ ሽበራ ዓቃቢ ሕጊ ኣብ ልዕሊ ሓማስ ምስ ግብረ ሽበራ ብዝተሓሓዝ ሕጋዊ መስርሕ ጀሚሩ ከም ዘሎ ኣፍሊጡ። ኣብቲ ሕጋዊ መስርሕ ሓማስ ከም ግብረ ሽበራዊ ውድብ ተጠቒሱ ኣብ ልዕሊኡ ናይ ቅትለት፣ ፈተነ ቅትለትን ጭውያን ክስታት ቀሪቡ ኣሎ። ዓባይ ብሪጣንያ ብወገና ንእስራኤል ዘለዋ ደገፍ ድሕሪ ምግላጽ፣ ናብቲ ኣሜሪካውን ነፈርቲ እትስከም መርከብ ዘጸግዐትሉ ናብ እስራኤል ኣብ ቀረባ ርሕቀት ዝርከብ ምብራቓዊ ማእከላይ ባሕሪ ክልተ ናይ ውግእ መራኽብን ክልተ ናይ ዳህሳስን ምክትታል ነፈርትን ሰዲዳ ምህላዋ ኣፍሊጣ። ሓንቲ ካብተን ነፈርቲ ድማ ካብ ጽባሕ ኣትሒዛ ንዞባዊ ምርግጋእ ዘስግእ ሓደጋታት ከም ምስግጋር ኣጽዋር ናብ ግብረ ሽበራውያን ጉጅለታት ንምክትታል ኮለላ ክትገብር ምዃና ተፈሊጡ። ቀዳማይ ሚኒስተር ዓባይ ብሪጣንያ ሪሺ ሱናክ፣ እቶም ኣብዚ ሰሙን ዝረኣናዮም ዘስካሕክሑ ትርኢታት ከይድገሙ ከነረጋግጽ ኣለና ኢሉ። ካልእ ምስዚ ዘሎ ኩነታት ምትሕሓዝ ኣለዎ ተባሂሉ ኣብ ዝተጠርጠረ ፍጻመ፣ ሓደ ዕጡቕ ኣብ ልዕሊ ፖሊስ ድሕሪ ዝኸፈቶ ተኹሲ ክልተ ኣባላት ፖሊስ ከም ዘቑሰለን እቲ ሓደ ብኸቢድ ቆሲሉ ከም ዘሎን ተገሊጹ። ማዕከናት ዜና እስራኤል ከም ዘቃልሐኦ ከኣ፣ ኣብቲ ከባቢ ብርክት ዝበሉ ኣባላት ፖሊስን ሰራዊትን ከም ዝተረኸቡን ምስቲ ኣብ ልዕሊ እቶም ፖሊስ ተኹሲ ዝኸፈተ ዕጡቕ ምልውዋጥ ተኹሲ ከም ዝነበረን ኣብ መወዳእትኡ ከም ዝቐተልዎን ገሊጸን። ቁጽሪ ናይቶም ብመጥቃዕቲ ሓማስ ዝሞቱ እስራኤላውያን ግዳያት 1300 ከም ዝበጽሐ ተገሊጹ። በሽሓት ዝቑጸሩ ግዳያት ድማ ብሰንኪ ዝወረዶም መቑሰልቲ ኣብ ሕክምናታት ከም ዘለዉ ተሓቢሩ። ካልኦት ኣስታት 150 ድማ ክሳብ ሕጂ ኣብ ቃዛ ብሓማስ ጅሆ ተታሒዞም ዘለዉ ኮይኖም፣ ዛጊት ደሃዮም ግና ኣይተረጋገጸን። ንምፍትሖም ከኣ ዲፕሎማስያዊ ጻዕርታት ይካየድ ምህላዉ ይግለጽ። ቁጽሪ ናይቶም ብደብዳባት እስራኤል ኣብ ቃዛ ዝሞቱ ፍልስጤማውያን ድማ 1400 በጺሑ ኣሎ። ኣብ ቃዛ ሆስፒታላት ናብ መጽንሒ ሬሳታት ተቐይረን ከም ዘለዋን ዓቕሉ ዘጽበበ ሰላማዊ ህዝቢ ኣብአን ክዕቆብ ይግደድ ምህላውን ድማ ሰብ መዚ እቲ ከባቢ ገሊጾም። እቲ እንኮ ትልኽ ክብል ዝጸንሐ መደበር ሓይሊ ኤሌክትሪክ ቃዛ እውን ብሰንኪ ስእነት ነዳዲ ድሕሪ ምቁራጹ፣ ሆስፒታላትን ነበርትን ኣብ ጀነሬተራት ተመርኲሶም ክሰርሑ ተገዲዶም ኣለዉ። እስራኤል ናብታ ዞባ ቀረባት ኤሌክትሪክ፣ ነዳድን ማይን ከይኣቱ ብምዕጻው ከርዲናታ እያ እትርከብ። ኣብታ ኣብ ዕጽዋ ኣትያ ዘላ ዞባ ቀረባት መግብን ማይን ይውዳእ ብምህላዉ ሰብኣዊ ቅልውላው እናገደደ ከም ዝመጸ ውድብ ሕቡራት ሃገራት ኣጠንቂቑ ኣሎ። እዚ ከምዚ ኢሉ እንከሎ ድማ ጠቕላሊ ስታፍ ሓይልታት ምክልኻል እስራኤል ድሕሪ መጥቃዕቲ ሓማስ ንመጀመርታ እዋን ንማዕከናት ተዛሪቡ። ሌተናንት ጀነራል ሄርዚ ሃሌቪ ኣብ ዝሃቦ መብርሂ፣ ሰራዊቱ ብኣጋ ነቲ መጥቃዕቲ ክገትኦ ዘይምኽኣሉ ዘርኣዮ ድኽመት ተኣሚኑ። ንሱ ኣብ ዘረብኡ፣ ሓይልታት ምክልኻል እስራኤል ናይታ ሃገርን ዜጋታትን ጸጥታ ናይ ምሕላው ሓላፍነት ኣለዎ። ብቐዳም ንግሆ ግን ኣብ ከባቢ ወሽመጥ ቃዛ ንዝተፈጥረ ኩነታት ኣይተቖጻጸርናዮን ክብል እዩ ንብዙሓት ተዓዘብትን ህዝቢ እስራኤልን ዘገረመ ጉድለት ዝገለጸ። ክንመሃር ኢና፣ ክንምርምሮ ኢና፣ ሕጂ ግን ናይ ኲናት ግዜ እዩ ኢሉ። ብዛዕባ እቶም ኣብ ቃዛ ጅሆ ተታሒዞም ዘለዉ ኣስታት 150 ዝኾኑ ሰባት ምስ ተሓተተ ድማ፣ ዋጋ ኲናት ልዑልን ከቢድን እዩ። ነቶም ተታሒዞም ዘለዉ ክንመልሶም ዝከኣለና ክንገብር ኢና ክብል ተዛሪቡ። ሰራዊት እስራኤል ከም ዝሓበሮ፣ ዛጊት ልዕሊ 5000 ተወንጨፍቲ ሮኬታት ሓማስ ናብ እስራኤል ተተኲሶም ኣለዉ። ሰራዊት እስራኤል ብወገኑ ኣብ ቃዛ በሽሓት ዝቑጸር ቦምባታት ኣዝኒቡ ኣሎ። እቲ ብቐዳም ሓማስ ዝፈጸሞ መጥቃዕቲ ኣብ ዝሓለፉ 50 ዓመታት ካብ ዘጋጠመ እቲ ዝኸፍአ ሃንደበታዊ መጥቃዕቲ ምዃኑ ይግለጽ። ብ1973 ጎረባብቲ ሃገራት ዓረብ ኣብ መዓልቲ ሃይማኖታዊ በዓል ዮም ከፑር ሃንደበታዊ መጥቃዕቲ ብምኽፋት ንእስራኤል ኣብ ሓደጋ የእትየንኣ ምንባራ ይዝከር። ካልእ ምስዚ ናይ እስራኤልን ሓማስን ኲናት ብዘተሓሕዝ ድማ ኣብ እስራኤል ዝምቕማጦም ሰለስተ ኤርትራውያን ስድራ ቤት በቲ ካብ ሓማስ ዝተፈነወ ሮኬታት መንበሪ ኣባይቶም ከም ዝዓነወ ተሓቢሩ። እቶም ስድራ ቤት ብህይወት ወጺኦም ከም ዘለዉ ዝተገለጸ ኮይኑ፣ በጀካኦም እውን ዓሰርታት ኤርትራውያን ብሰንኪ እቲ ኲናት ካብ መነባብሮኦም ተፈናቒሎም ምህላዎም ብርሃነ ነጋሲ ዝተባህለ ካብ ማሕበር ሓድሽ ተስፋ እስራኤል ገሊጹ። ማሕበር ሓድሽ ተስፋን ብስም ብርጌድ ንሓመዱን ዝተወደቡ ኤርትራውያን ደለይቲ ለውጥን ብሰንኪ ኲናት ንዝተመዛበሉ ኣብ ምሕጋዝ ኣብ ወለንታዊ ንጥፈታት ይሳተፉ ምህላዎም ዝሓበረ ብርሃነ ነጋሲ፣ ኣብታ ሃገር እዚ ኲናት ንእስራኤላውያን ጥራይ ዘይኮነ ንኤርትራውያን ተቐማጦ እታ ሃገር እውን ዘሻቕል ኮይኑ ምህላዉ እዩ ሓቢሩ። ከም ዝፍለጥ እዚ ኲናት ካብ ዝጅመር ኣትሒዙ እዞም ዝተወደቡ ኤርትራውያን ንግዳያት መጥቃዕቲ ሓማስ ዝኾኑ ንምድጋፍ ጻዕርታት የካይዱ ኣለዉ። መንግስቲ ኢትዮጵያ ፍልይቲ ኣማኻሪት ዋና ጸሓፊ ውድብ ሕቡራት ሃገራት ኣብታ ሃገር ዘሎ ኩነታት ኣመልኪታ ዘውጻቶ መግለጺ ሓላፍነት ዝጎደሎ እዩ ክብል ከሲሱ። ፍልይቲ ኣማኻሪት ምክልኻል ምጽናት ዓሌት ኤሊስ ዋይሪሙ ብሰሉስ ኣብ ዘውጻቶ መግለጺ ብዛዕባ ኢትዮጵያ ዝወጹ ዘለዉ ጸብጻባት ኣዝዮም ዘሰክፉን ስጉምቲ ምውሳድ ዘድልዮምን ምዃኖም ሓቢራ ነይራ። ንሳ ኣብ ክልላት ትግራይ፣ ኣምሓራ፣ ዓፋርን ኦሮምያን ኣብ ዝካየድ ዘሎ ውግእ ምጽናት ዓሌትን ተዛመድቲ ገበናትን ክፍጸም ልዑል ሓደጋ ኣሎ ክትብል እያ ኣጠንቂቓ። ከም ኣብነት ድማ ምሉኣት ኣባላት ስድራ ቤት ዝተቐትልሉ፣ ሰባት ኣብ ልዕሊ ስድራ ቤቶም ዘስካሕክሕ ገበን ክፍጸም ዝተዓዘብሉ፣ ከምኡውን ምሉእ ሕብረተሰብ ዝተመዛበለሉ ኩነታት ዝገልጹ ጸብጻባት ከም ዘለዉ ጠቒሳ። ይኹን እምበር ኢትዮጵያ እታ ፍልይቲ ኣማኻሪት ዘውጻቶ መግለጺ ኣብታ ሃገር ዘሎ ጭቡጥ ኩነታት ብትኽክል ዘንጸባርቕ ከም ዘይኮነ እያ ሓቢራ። ኣብ ውድብ ሕቡራት ሃገራት ቀዋሚ ልኡኽ ናይታ ሃገር ብሓሙስ 12 ጥቅምቲ ኣብ ዝሃቦ መልሲ፣ እታ ፍልይቲ ኣማኻሪት ዓለም ለኻዊ ጉጅለ ክኢላታት ሰብኣዊ መሰላት ብዘይግቡእ መርመራን ብዘይግቡእ መርትዖን ዘውጽኦ ጸብጻብ እያ ተወኪሳ ብምባል ነቒፉ። ብተወሳኺ ብመንግስቲ ኢትዮጵያ ተቐባልነት ዘይረኸበ ጸብጻብ መሰረት ምግባር ነገራት ዘጋድድ፣ ሓላፍነት ዘይብሉን ሸለልትነትን ዘርኢ መግለጺ ምውጽኣ ዘሕዝን ምዃኑ ኣመልኪቱ። ፍልይቲ ኣማኻሪት ኣሊስ ብዛዕባ እቲ ኣብ ትግራይ ን2 ዓመት ዝቐጸለ ኲናት ኣብ ዝሃበቶ መግለጺ ዝጠቐሰቶም ርእይቶታት እውን ብትሪ ነቒፉ። ንሳ ኣብ መግለጺኣ እቲ ግጭት ንምቁራጽ ቅድሚ ሓደ ዓመት ዝተበጽሐ ስምምዕ ፕሪቶርያ ውጽኢት ከም ዘየምጽአ እያ ጠቒሳ። ወሲኻ እውን ደማዊ ግጭታት እናቐጸለ ኣብ ዝኸደሉ ዘሎ እዋን ኣብታ ሃገር ዝፍጸሙ ህልቂት፣ ገበናት ኲናትን ገበናት ኣንጻር ሰብኣውነትን ይውስኹ ከም ዘለዉ እያ ሓቢራ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።